ሳዶ አምላክ አሜን ሐራይ አብዚ አዘለና መጀመሪያ ዲያቆን ተመስገን ይባል አብዚ አሁግሮ በሐደ ኢና ዘለና ኩላቶም አፍታ ቀዳሜ ተሕቶ ንናቶም ንናትና ሐሳባት ይብና ማለት ይው ተሐሳብ ዘሃብናያ አብዚ አኽምነት በጽሕፍና ያናልና ምስ መግለጽየን ከምበልኩም ተሕቶ ቁጥር 1 ኾይና ቅዳሴን ዓና ክሳብ ክንደ ያገዳሲው አብ ግዜ ቅዳሴ ክንገብሮም ዘለናን ክንገብሮም ዘይብልናን እንታዩ ዝብል ማለት ይው ቅዳሴ ናዓና ማዕረክ እንዲያ ቅዳሴ ዝብል አርስቲ ቅዳሴ ናይ ሐባር ጸሎት ኮይኑ ካብተ ናይ ጸሎት ፍሊ ዘብሎ ድማ ቅዱስ ቁርባን ዝዳለወሉ ጸሎት ስለዝኾነ ኣብ ህይወትና እቲ ናይ መወዳእታ ድምዳሚ ኣገዳስነት ዘለዎ ነገር ኢልና ኢና ገሊፅናዮ ዘለና ኣብ ቅዳሴ ክንገብሮም ዘይብልናን ዘይብልናን ድማ ሓፈሻዊ ኩሉ ናይ ስጋ ሓሰባትና ኣወጊድና ናብ ቅዳሴ ክንኣቱን ኣብ ግዜ ቅዳሴ ድማ ከምቲ ዲያቆን በሰማይ ይሃሉ ልበኩሙ ወይ ድማ ልብኹም ኣብ ሰማይ ይሃሉ ዝብል ምሉእ ልብናን ምሉእ ሓሰባትናን ኣብ ሰማይ ምስ እግዚኣብሔር ክንገብር ይግባእ። ካብኡ ፍልይ ዝበለ ኣብ ዝርዝራት ሃቲና ሓደ ክልተ ክንጠቀስ እንተኮይና ድማ ንሓደ ሕድካ ምዝራብ ከምኡ ድማ ብፍሉይ ኣብ መፅሓፈ ቅዳሴ ኣብቲ መጀመርታ ተጠቂሱ ካብ ዘሎ ብዛዕባ ስሓቅ ዝብል ማለት እዩ ብዛዕባ ካህን ብዛዕባ ዲያቆን ብዛዕባ መእመን ብፍሉይ ጌር እዩ ዝገልፀው። ካህን እንተስሒቁ ውሽጢ ቤተ ክርስትያን ኣብ ግዜ ቅዳሴ ናብቲ መቕፅዓት ኣለዎ። ዲያቆን ድማ ከምኡ ኣብ ምእመናት ስለዝኾና ንሕና ብዛዕባ ምእመናት ክንዛረብ እንተኮይና ድማ እንተስሒቁ ካብ ሽዑ ካብ ውሽጢ ቤተ ክርስትያን ክወፅእ ከም ዘለዎ ዝእዝዝ ነገር ስለ ዘለና መፅሓፈ ቅዳሴ ስሓቅ ፈፂምና ክነውግድ ከም ዘለና ሓፈሻዊ ኩሉ ናይ ናብ ናይ ስጋ ዝወስደና ነገራት ኣወጊድና ኩሉ ጌርና ጥራይ ንሱ ጌርና እንተወፂና መደምደምታ ስለ ዘይብሉ ቅዱስ ቁርባን ወሲድና መደምደምታ ክንገብረሉ ስለ ዝግባእ ተዛዓበየ ብግዜ ቅዳሴ ክንገብሮ ዘለና ቅዱስ ቁርባን እዩ። ካብኡ ዝተፈለየ ድማ ኣቐዲምና ናይ ሓባር ጸሎት ኢልናዮ ኢና። ኣብዚ ናይ ሓባር ጸሎት ድማ ከምቲ ኣቡነ ሲኖዳ ናይ ግብፂ ፓትርያርክ ኣብ ግዜ ቅዳሴ ናይ ውልቁ ጸሎት ዝብፅሕ ሰብ ንፀሓይ ብሽምዓ ክኽውል ዝፍትን እዩ ዝበሉና ቅዳሴ ናይ ሓባር ጸሎት ስለ ዝኾነ ኣብ ውሽጢ ናይ ሓባር ጸሎት ድማ ሓደ ሰብ ናይ ግላዊ ወይ ድማ ናይ ውልቁ ጸሎት ክብፅሕ ኣይግባእን። ዝግባኣሉ ግዜ ኣሎ፣ እሱ ድማ ኣብ ግዜ ቅዱስ ቁርባን ቅድሚኡን ድሕሪኡን ዘሎን እዩ ማለት እዩ። ስለዚ ኣገዳስነቱን ክግበር ዘይብሉን ዘይብሉን ዘለዎን ብከምዚ መንገዲ ጌርና ገሊፅና ያለና ብዓቑና ባህል ካብ ቅዱስ ሚካኤል የቶ በሪ መንስያት ትምህርቲ ሰንበት ካብ ካልኦት መንስያት ዝፈልየና እንታይ እዩ ትብል ነራ ኣትና ሕቶ ኣብዚ ዝተዘራረብናላ ኩላትና ከዓኒ
መንስያት ካብ ካልእ ትምህርቲ ካብ ካልኦት መንስያት ዝፈለየና ናይ ትምህርቲ ሰንበት መንስያት ብቓል ኣምላኽ ስለ ንዘራረብ ምእካብናን እግዚኣብሄር ንምምስጋን ወይ ንቓል ኣምላኽ ንምዝራብ ስለ ዝኾነ ካብ ካልኦት ይፈለየና። መንስያት ትምህርቲ ሰንበት ናብቲ ናብ ቤት ኣምላኽ ብዝመፃለሉ ግዜ በረኸት ስለ ዝበዝሓልና በዚ ንፍለ ፍቕሪ ኣምላኽ ስለ ንምሃር ኣብ ቤት ትምህርቲ ሰንበት ተማሂርና እሩማት ስለ ንኸውን እሩም ቃላት ስለ ንጥቀም መንእሰያት መሰረት ንቤተ ክርስትያን ብምዃኖም መንእሰያት ትምህርቲ ሰንበት ዝፈልየና ንቤት ኣቦና ንፈልጠሉ መድረኽ ስለ ዝኾነ ቤተ ክርስትያን መሰረት ወይ ርስቲ ኣቦታትና ንቐፅለሉ መድረኽ ስለ ዝኾነ በዚ ንፍለ። እታ ካልአይቲ ከዓኒ ኔራትና መንፈሳዊ ኣገልግሎትና ኸ ብኸመይ ንዕብዮ ትብል ነራ። መንፈሳዊ ኣገልግሎትና ንዕብየሉ መጀመርያ ከም ዝኾነ ክርስትያን ፀሎት ብምንቃሕ ማለት እዩ። ኣብ ዝኾነ ግዜ ብፀሎት ብምንቃሕ ቅዱሳት መፅሕፍቲ ብምንባብ ፀሎትና ኣገልግሎትና ክንዕብዮ ንኽእል። ንእግዚኣብሄር ብምድላይ ልዕሊ ዝኾነ ንእግዚኣብሄር ልብና ብምሃብ ኣብ ኣገልግሎትና ክዓቢ ይኽእል። ኣገልግሎት ብዘይ ብምንዓቕ ኣገልግሎትና ንድሕር ዘይንዕቕና ካብ ትዝለዓለ ወይ ክሳብ ትዝተሓተ ዝግበር ኣብ ብትምህርቲ ሰንበት ኣብ ንእከበሉ ግዜ ኣገልግሎትና ተዘይንዕቕና ፍርሃት እግዚኣብሄር እንድሕር ኣለና ፍቕሩ ይበዛሓልና በዚ ከዓና ኣገልግሎትና ንዕብያ። ስመይ ዘማሪ ተክሊ ማርያም ይበሃል። ዝግልገለሉ ደብሪ ደሞ ደብረ መድሃኒት ኪዳነ ምህረት ስካረበሪ እዩ ማለት እዩ። ምዘም ኣሕዋትና ይህን ምሂን ኢልና ዘቐመጥና እዩ ሓሳብ እዚ ይመስል ማለት እዩ። ቁፅሪ 3 ዘሎ ሕቶ እዩ መንእሰያት ኣብ መንፈሳዊ ኣገልግሎቶም ብቐዳምነት ክገብርዎ ዘለዎም እንታይ እዩ ከመይ ክኾን ኣለዎ ዝብል ሕቶ እዩ። ስለዚ ቀዳማይ ኣብ ኣገልግሎቶም መንእሰያት ዓሚቕ ረድኤት ክህልዎም ይግባእ፣ ዓሚቕ ረድኤት ክህልወና ይግባእ። ከም ኣገልገልቲ መጠን ድማ ጾም፣ ጸሎት፣ ስግዳን ከነዘውትር ይግባእ። ከምኡ ውን ብንስሐ ተሓፂብና ብቅዱስ ቁርባን ተሓቲምና ሕብረት ምስ እግዚኣብሔር ክህልወና ይግባእ። ከም ካልኣይ ድማ ከምቲ ናይ ለቦዋ ሃዋርያ ቅዱስ ጴጥሮስ ፅሒፎ ዘሎ ብዛዕባ ኣቶም መንእሰያት ነቶም ካባኹም ዝዓብሲ ኣኽብርዎም፣ ትሕትና ተዓጠቑ። ትምንታይ ነቶም ልዕል ልዕል ዝብሉ እግዚኣብሔር ይማዓቶም ይሞኒ። ስለዚ ካብ ቁጣዕ ኣምላኽ ወይ ድማ ካብ ቁጣዕ ኣምላኽ ክድሕኑ ትሕትና ልበሱ ዝበሎ ቀዳማይ ጴጥሮስ ምዕራፍ 5 ፍቕዲ 5 ዘለና በዚ ቓል እዚ እውን ኣእምሮና ክቃነ ይግብኦ። ካብዚ ቐፂሉ ከዓኒ ቀዳማይ ቀዳማይ ከዓ ፈ መፅሓፈ ምሳሌ ምዕራፍ 1 ፍቕዲ 7 ዘሎ ቀዳምነት ከዓ ፍርሃት እግዚኣብሔር ከለወና ገብኦ። ከም መንእሰያት መጠን ፍርሃት እግዚኣብሔር ዘይብልና ምንም ክንገብር ኣይንኽእልና። ብድሕሩ ከም ቤተ ክርስትያን ሰሪዕሃልና ከም ዘላ ክንነብረሉ ዝግባአልና ቀዳምነት እግዚኣብሔር ኣምላኽና ሕገ ልቦና ሕልና ዝብል ኣብ ውሽጢና ካልእ ኣብ ቅዱሳን መፅሓፍትና ኣብ ምንባብ ዝነቕሓና ክንከውን ይግባአልና። ዝንበበ ይዕንብብ ከም ዝበሃል እቲ ህይወት ዝህበና ኣቦታትና መንፈስ ቅዱስ ተመሊኦም ዝፀሓፎ ዝተደሪኾም ዝፀሓፎ ቅዱሳት መፅሓፍቲ ከዓ ንዕቢልና ከዓነ ንካልእ ክንከውን ስለ ዝግባአና መፅሕፍቲ ኣብ ምንባብ ክንስልኩ ወይ ድማ ክንነቅሕ ይግባአና። ከም ሳልሳይ ናብ ድሕነት ወይ ድማ ናብ እግዚኣብሔር ክንመርሕ ክንክእል ኣለና። ትምንታይ ዓንቀፍቲ ክንከውን ኣይግባኣና፣ ኣዝና ኣዝና ጥንቁቓት ክንኸውን ይግባኣና። ኣብ መንፈሳዊ ክደትና ኣብ መንፈሳዊ ኣገልግሎትና እቶም መንእሰያት ጥንቁቓት ክንከውን ይግባኣና። ናብ እግዚኣብሔር ሰሓብቲ ዳኣ እምበሪ ካብ እግዚኣብሔር ኣርሓቕቲ ክንከውን ኣይግባኣናን። ናብ ድሕነት ዓደምቲ ዳኣ እምበሪ ዓንቀፍቲ ክንከውን ኣይግባኣናን። እዚ ይመስል ማለት እዩ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ከመይ ፀኒሕና። ኣሚን። እግዚኣብሔር ኣምላኽና ክነመስግኖ ስለ ዝፈቐደልና ክብሪ ምስጋና ንዕ ይኹን። እታ ናባና ዝመፀት ሕቶ እንታይ እያ? ተሃድሶ ዝብል ብመሰረት ኣብ ሮሜ ምዕራፍ 12 ፍቕዲ 2
ዘሎ ብኸመይ ንርዶ እዩ እቲ ቓል እንታይ ዝብል እቲ ሰናይን ባህ ዝብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ዳኣ ተለወጡ እምበር ነዚ ዓለም እዚኣስ ኣይትምሰልዎ ኢሉ እዚኣታ ሮሚ ምዕረፍ 12 ፍቕደ 2 ዘለያ እቲ ተሃድሶ ዝብል በዚ መሰረት እንታይ ክብሉና ፀኒሖም ኣሕዋትና ማለት እዩ ብሓንሳብ ኮይንና ሰራሕናዮ ብዛ ጉሩብ ምዕራፍ ኣብዛ ቁፅሪ 4 ንኣረጊት ዝኾነ ናይ ዓለም ነገር ሓዲግና ነቲ ሓድሽ ዝኾነ ቃል እግዚኣብሄር ምስዓ ማለት እዩ እዚ ከዓ ኣረጊት ዘበሎ ነገር ናይ ዓለም ነገር ንፈልጦ ኢና ንኣብነት እቲ ብእግዚኣብሄር ዝተገብረ ነገር ወይ ፍጥረት ብሃንደበት እዩ ዝመፀ ኢላ ዓለም እንተተዛረበት ንሕና ግና መፅሓፍ ቅዱስ ዝብለና ክንኣምን እዩ ዘለና ይብል እዚ ከዓ እንታይ እዩ እታ ዓለም ዝብለና ፍጥረት ብባዕሉ ዝመፀ ዳ እምበር ሰኢሉ ብሃንደበት ዝመፀ ዳ እምበር ኣምላኽ ፈጢርዎ ኣይኮነን ይብለና ግን መፅሓፍ ቅዱስ ከምኡ ይብለናኒ ኣብ ምዕራፍ ዘፍጥረት ምዕራፍ 1 ቁፅሪ 1 እንታይ ዝብል መጀመርያ እግዚኣብሄር ሰማይን ምድርን ፈጠረ እዩ ዝብለና ስለዚ ካብዚ ብምልዓል እዩ ብእግዚኣብሄር ዳ እምበር ብካልእ ዝተፈጥረ ከም ዘይኮነ ኣሚና ነቲ ዓለም ትብለና ዝረሳሕ ነገር ወይ ዝኣረገ ነገር በቲ ናይ መፅሓፍ ቅዱስ ቃል ሓዲስና ተሓዲስና ምኸድ ከም ዘለና እዩ እቲ ካልእ ከ እንታይ ዝብል ምሕዳስ ማለት ምስ ክርስቶስ ምንባር እዩ ማለት እዩ እቲ ኣርጊ ሰብነትካ ደርቢኻ ሓዲስ ሰብነት ምልባስ ማለት እዩ ምስ ክርስቶስ ምንባር ማለት እዩ እቲ ዝነበረና ሓጢኣት ደምሲስና ምስ ክርስቶስ ምንባር ማለት እዩ ኩሉና ፀኒሕ ኣሕዋትና ማለት እዩ እቲ ካልእ ከ እንታይ ዝብል ሓሳብ ልብና ኣብ ዝሰመረልና ግዜ ይብል ዓለም ኣብ እቲ ዝሰርሓሉ ግዜ ሰባት ከም ዝብልዎ ማለት ብፍረፃማይ ብረሃፀ ረኺበዮ ብሉና ማለት እዩ እዚ ግን ብእግዚኣብሄር ዝተገብረ ነገር ዳ እምበር ብኣና ዝግበር ምንም ከምዘየለ ኣረጋጊፅና ወይ ፈሊጥና ስለዚ እዚ ነይሩ ናይ ግሩ ስመይ ዳይቆን ኤፍሬም ይበሃል ካብ ማሕበር ቅዱስ ሚካኤል የተበሩ መፅ ንዓና ተዋህትና ኣርእስቲ ቁፅሪ 5 ኮይና ማሕበራዊ ሜድያ ኣብ መንፈሳዊ ሂወትና ከመይ ክንጥቀመሉ ይግባእ ትብል ኣርእስቲ ሂባትና ተዋሂብና ማለት እዩ ምስ ሕዋትና ኮይና ከዓ ዲስካስ ገርና ኣላ እቲ ተዛረብናሉ ሓሳብ ከዓ ብዛዕባ ማሕበራዊ ሜድያ ኣጠቃቅማ ከመይ ገርና ክንጥቀመሉ ይግባአና እንታይ እንታይ ክንገብር ኣለና ዝብል ነሩ ካብቲ ዝሃብናይ ሓሳብ ከዓ ብዛዕባ ማሕበራዊ ሜድያ ብክልተ ነገራት ክንጥቀመሉ ንኽእል በቲ ቀዳማይ ብናይ ውልቅና ሂወት ኮይኑ ዝኾነ ነገር ብናና ስእሊ ሸር ክንብልና ግን ንሕና ዘቕረብ ናይ ሓሳብ እንታይ ነሩ ኣብ ማሕበራዊ ሂወት ናይ መንፈሳዊ ሂወት ናይ ለማዓንቲ ስብከት ንፈልጦ ንሕር ኮይና ፅሒፍና ኣብ ፌስቡክ ሸር ንብሎ ነቶም ዘይፈለጡ ነፍለጦም በቲ መንፈሳዊ ሂወትና ከዓ ንዓቢ እቲ ሕልናና ከዓ ቃል እግዚኣብሔር ኣምላኽ ይምሃር ነቶም ዘይተምሃሩ ሰባት ከዓ ነፍልጥ በቲ ካልኣይ ከዓ ኣብ ቲክቶክ ይኹን ኣብ ፌስቡክ ኣብ ዝተፈላለየ ማሕበረ ሜዳ ንጥቀመሉ ነቲ ዘድልየና ነገራት መሪፅና ነቶም ቃል ኣምላኽ ዝምህሩ ፈለው እናበልና ቃል ኣምላኽ ንምሃር ተባሂልና ማለት እዩ ኣብዚ ከዓ ኣሕዋትና እንታይ ኢለን ኣብ ንእምነት ኣብ ቲክቶክ መብዛሕትኡ ሰባት ቲክቶክ ስለጥቀሙ ኣብ ቲክቶክ ማለት እዩ ንዓና ኣብ ቲክቶክ ብዙሕ ነገርና ንምሃር ቃል እግዚኣብሔር ኣምላኽ ንምሃር ይገብረና ንሱ ከዓ እቲ ንሕና ዝመረፅናዮ መፅሓፍ ቅዱስ ኣይነንብብና ግን ኣብ ቲክቶክ ንሕራእቲና ንመፅሓፍ ቅዱስ ንክነንብብ ይድርኸና ኢለን ኣሕዋትና ሓሳብ ሂበን ማለት እዩ ሓሳብን ከዓ ብወገናይ ፅቡቅ ኮይኑ ተራእየኒ ግን ዝያዳ ከዓ ንክንምዕብል ከዓ ኣብቲ ከምቲ ዝበልናዮ ቅዱስ ከምቲ እግዚኣብሔር ኣምላኽ ዝብለና ማለት እዩ ኣነ ቅዱስ እዮሞ ንስኻትኩም ከዓ ቅዱሳት ኩኑ ይብለና ማለት እዩ እንዲ ንሕና ቅዱሳት ክንክኹን ከ እንታይ ክንገብር ኣለና ዝብላ ርእስቲ ሒዝና ፀኒሕና ብወገና ኣብ ማሕበራዊ ሜዳ ብመንፈሳዊ ክንዓቢ ንኽእልና ብዝያዳ ማለት እዩ ንሕር ነፊዕና ግዜና ብፅቡቅ ንሕር ተጠቂምናሉ ክንዓቢ ንኽእልና ኩላትና ብዘለና ንጥቀሚ ኢና ካብ ነፍሰይ ጀሚርካ ግና ከዓ ማሕበራዊ ሜዳ ጥራይ ምጥቃም ከዓ ብመንፈሳዊ ሂወት ኣዕብየናን እዩ ሕጂ እንታይ ተባሂልና ከዓ ከም ማሕበር ኣብ ዝተፈላለየ ቦታ ኢና ንነብር ግን
ኣብ ማሕበራት ዘይኮይኑ ብውልቂ ሂወት ተራኺብና ኣይንፋላ ይን ዲስካስ ኣይንገብርና ማለት እዩ ነዚ ዓመ እዚ ኣሃር ኣነ ድን ባዕለ እዚኣ ብዙሕ ዝፅበያ ከምዚ ከማይ ትኾኑ ተስፋ ይገብር ማለት እዩ ንምንታይ ፅበያ ኣሕዋት ሓቢሮም ክነብሩሲ ክንደይ ሰናይን ጥዑምን እዩ ዝብል ቃል እግዚኣብሔር ኣምላክ ካብዚ መፅኢኻ ብዛዕባ መንፈሳ ሂወት ካብ ናይ ዓለም ሓሳብ ወፂኢኻ ብቃል እግዚኣብሔር ኣምላክ ዲስካስ ክትገብር ብጣዕሚ ይጥዑም ከምዚ ክንገብር ብዝለዕለ ደረጃ ክንፅዕረሉ እዚ ጀሚርናዮ ዘለና ከዓ ኣብ መፍፀምቲ ክነብፅሖ እግዚኣብሔር ኣምላክ ይደግፈና ዝጎደለ ዝነጥበ ካ ኣሕዋተ ይኣርሙን ኢለ ስመይ ድያቆን ኣብል ኮይኑ ካብ መምሕዳር የሸፒን ከባቢ ኣንቅዱስን ግማርያም ካብ መፅአ ንዓና ዝተዋሃበና ሕቶ ቁፅሪ ሓደ ኮይኑ ቅዳሴ ንዓና ክሳብ ክንደይ ኣገዳሲ እዩ ኣብ ግዜ ቅዳሴ ክንገብሮም ዘለና ክንገብሮም ዘይብልና እንታይ እዮም እዩ ዝብል ነሩ ኣብዚ ግሩፕ ከዓ ዲስካስ ገርና ዝበልናይ መምፂና ኣለና ተቐዳመይቲ ቅዳሴ ንዓና ክሳብ ክንደይ ኣገዳሲ እዩ ትብል ነራ ቅዳሴ ንዓና ብጣዕሚ ኣገዳሲ እዩ ምክንያቱ ኩሉ ሰናይ ንገብሮስ ብቅዳሴ እዩ ዝዓርገልና ኣብ ግዜ ቅዳሴ ክንገብሮም ዘለና ከዓን ኩሉ ናይ ምድራዊ ሓሳብና ገዲፍና ካብ መጀመርታ ክሳብ መፈፀምታ ክንሳተፍ ከም ዘለና ክንገብሮም ዘይብልና ከዓን ውልቃዊ ፀሎት ዘብለጭጭ ነገር ስልማት ኣይፍቀደናኒ ማለት እዩ ኣብ ግዜ ቅዳሴ ምንቅስቃስ ዘረባን ኣይፍቀድን እዩ ሕጂ ዝኩሉ ዝበልናዮ እዚ ዩነሩ ቃል ይወድ ስመይ ቅሳነት ይበሃል ዝግልገለሉ ቤተክርስትያን ድማ ቅዱስ ሚካኤል የተበር እዩ ንሕና ንእሽተይ ግሩብ ኢና ኣብዚኣ ግን ሓንቲ ሕቶ ተኸብና ኣለና ቁፅሪ ክልተ ማለት እዩ መንእሰያት ትምህርቲ ሳንበት ካብቶም ካልኦት መንእሰያት ዝፈልየና እንታይ እዩ መንፈሳውና ንኸነበርትዐ ከ እንታይ ክንገብር ኣለና ማለት እዩ እቲ ዝፈልየና ነገር እቶም መንፈሳውያን መንእሰያት ንበሃል እንታይ ዘጠቕላልና ኢና ዲያቆናት ኣለውና መዛምራን ኣለው ዓበይቲ ኣሕዋትና ድማ ኣለው ሰብ ሓዳር ኮይኖም ግን ኣብ መንፈሳውነት ዘገልግሉ ማለት እዩ ፍልልናትና ድማ ገና ካብዚ ዝጅምር እቶም ዲያቆናት ፀሎት ብምምፃሕ ብቅዳሴ ካብቶም ካልኦት ይፈልዮም ማለት እዩ እቶም መዛምራን ድማ ብመዝሙር ብትምህርቲ ንኣምላኽ ብምምስጋን ካብቶም ካልኦት ንፍለ ብምሉኦም መንፈሳውያን ንበሃል ድማ እንታይ እዩ መደብና እንታይ እዩ ናትና መወዳእታና ናይ ዘለኣለም መንግስተ ሰማያት ንምውራስ ማለት እዩ ኩሉ ንገብሮ ድማ ንሱ ንክንወርስ ኢና እቶም ካልኦት መንእስያት ካ ወላ ንሱ ይኹን ድልቶም ነቲ ንዑ ክገብርዎ ዘለዎም ግን ወላ ሓደ ኣይገብሩን ማለት እዩ ተስፋና ከዓ ና መንግስተ ሰማያት እዩ ንዑ ክንወርስና ድማ ኩሉ ንገብሮ ሰዓት 3 ሰዓት 4 ካብ ርሑ ሰዓታት ተጓዒዞም ቅዳሴ ክሳተፉ ዝመፁ ተስፋ ስለ ዘለዎም እዩ ተስፋም ድማ መንግስተ ሰማያት ስለዝኾነት ማለት እዩ እቶም ካልኦት ድማ እቶም ካልኦት መንእሰያት ካባና ተፈልዮም ዝነብሩ ድማ ድልት ጥራሕ ኣካል ይኮነን ካብቲ ተግባር ድማ ዝረሓቕዮም ማለት እዩ ፍልሊና ድማ ኣብዚ እዩ መንፈሳዊ ኣገልግሎትና ከ ብኸመይ ከነዕቢ ዝብል ድማ እዚ ሎሚ ተረኪብና ዝኩሉ ዲስካስ ንገብረሉ ዘለና ሓደ ካብቲ መንፈሳውነትና ክዓቢ ዝኽእል እዩ ምክንያቱ እዚ ኩሉ ንገብሮ ዘለና ንመንፈሳውነትና ንክንዓቢ ዝሕግዘና ነገር እዩ ማለት እዩ ካብ ኣብ ዓመት ሓንቲ ግዜ ከማ ክሳብ 2 ወይ እውን ዝከኣልቲ ኮይኑ ክሳዕ 3 እንድሕር ተረኪብና ድማ ዝበለፀ እዩ ማለት እዩ ካልኣይ ከዓን ፀሎት ብምግባር መፅሓፍ ቅዱስ ብምንባብ ናይ ቅዱሳን ናይ ኩሎም ታሪካዊ ዛንታታት ብምስማዕ ድማ መንፈሳውነትና ክንዕቢ ንኽእል ኢና ከመይ ፀኒሕኩም እሺ ኣነ ዲያቆን ሰመር ይበሃል ካብ ቅዱስ ሚካኤል ተወር እየ ሓደ ግሩፕ ኢና ግን ቆርቡ ክንወሰኽ ኣይን ደግሞና ዝበልዎ ግን ከምዚ ኣሕዋትና ዝበልዎ ማሕበሩ ሚድያ ያደርጋ ኣብዚ ግዜ ኩሉ ሰብ ዝጥቀመሉ ኮይኑ እዩ ዘሎ ከምዚ ንራኸቦ ዘለና ክንራኸባ ይንኽእል ኢና ኩሉ ግዜ ማለት እዩ ግን ክቕፅልካ ኣለዎ ሓንቲ ግዜ እንተኮይና
كم زحل فعمل سجاتنا تتفقها تفشلها قدام على تي انتهينا قردا إلنا عبدالنا أورب حبتنا ما حبروي منفصل جروب كتفر تغيرها بزي بلايف ما نتوي بقول لنا جركاتي انتهينا قصي ما زعل كل سنخن المهر لأن موزحة من ساعتنا كلتنا ناقشتينا هجس تعب بيتعبنا تمرتي انت تمرنا نخن عبي كاب أب تيك توك نوعل يوتيوب في المهر نوعل مع التسريعكم المهر مشروع أخرى نفرري جزناها بزبون تكملو عندناها أتلاقى مع محور وميدا نفلات كنا مهارة لنا نبل مالتي يغني له